ሃሎ ኣዜብ እየ። ሕጂ ኸኣ ካብ ዕድመ 3 ስጋብ 4 ዘሎ ክዛረብ እየ። እታ ቀንዲ ናይዚኣ ከዓኒ ክዛረባ ዝደለኹ፣ ብዙሕ እዮም ዝሓቱ። ዋይ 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 ዋይ፣ ብዙሕ ሕቶ ዝሓቱ እዩ። ምኽንያት ኣሎ። ግን እታ ቀንዲ ክዛረበላ ዝደለኹ፣ ይፈርሑ ይጅምሩ እዮም። ካብ መፍርሒ ይሃድሙ። ኦልረዲ ዲቨሎፕ ገይሮሞ እቲ መፍርሒ ከም ዘሎ ፈሊጦም ካብ ማንስተር ይሃድሙ። ኩሉ እቲ ኣክት ዝገብርዎ፣ ዝፃወትዎ ከዓኒ የተሓሕዝዎ እዮም ምስ መፍርሒ ወይ እንታይ ስምዒታቶም መግለፂ ኣክት ገብሩ፣ ድሓትዎ ሕቶታት ከዓ ንዕኦም ወሪ ዝገብሮም። ሕጂ ሲሪየስ እዩ ንምፍላጥ ጥራሕ ዘይኮነስ፣ ድርብሾም ነገር እዩ። ሕጂ ግዜ ከተጥፍእ ክትክእል ኣለካ። ከም ቀደም ኣይኮነን። They're free, they wanna discover ገለ መለ። ሕጂ ብዙሕ ነገር ጋዘር ኣኪቦም ስለ ዘለዉ፣ ኣብ ርእሶም ብዙሕ ንምንታይ፣ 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 ንምንታይ ስለ ዘለዎም፣ እቲ ንምንታይ እዮም ብዝከኣለካ መጠን ዲል ክትገብረሎም ክትክእል ኣለካ። ኦፐንሊ ምስኣቶም ከምቲ ዝከኣለካ፣ ኣኮርዲንግ ከምቲ ዕድሚኦም ከዓኒ ብዙሕ ሕቶታት እዮም ዝሓቱ። እቲ ሕቶታት ከዓኒ ጥሩሕ ሕቶ ኣይኮነን። ኣለዎ፣ ክምለሰሎም ኣለዎ፣ ብስነ ስርዓት ክምለሰሎም ክኽእል ኣለዎ። እምበር ካብ ፈሪሖም ዝሃድሙሉ ገለ ነገር ከይኮኑ ዝሽገሩሉ እዩ። እስፔሻሊ 5 ዕድመ ኣቦኦምን ኣዲኦምን ድሞቱ እሞ እንታይ ክኾኑ ኢሎም ዝጭነቕሉ ሰዓት እዩ። ስለዚ ብዝሒ ክወሃቡ ኣለዎም ኣቴንሽን፣ ፍቅሪ፣ ፊዚካል ላቭ ክወሃብሎም፣ ክትሓቕፎም ኣለካ፣ ክትነግሮም ኣለካ፣ ኤቭሪቲንግ ኢዝ ፋይን፣ ዋላ ሓንቲ ነገር ኣይከውንን እዩ። ዋላ ይኾን እንዳረጋገጽካ ድሕን ገለ ነገር ዝኾን ኮይኑ፣ ምክንያቱ ስለ ዘይትፈልጥ ጽባሕ ብፍጹም ዋላ ሓደ ሰብ ዝፈልጣ ስለ ዘየለ ከተረጋግጸሎም ኣለካ። ጽባሕ ካብ ሎም መዓልቲ ዝበለጸት ከም ትኸውን ኩሉ ግዜ ኸኣ እዩ ስለ ደይነስተብህለሉ እዩ እምበር። ስለዚ ዋላ ሓንቲ ከም ዘይኸውን፣ ጽባሕ ክርእየኩም ድየ? እወ፣ 100 ካብ 100 ክትርእየና ኢኻ። ንሕና ባዕልና ክንትስኣካ ክበሃል ክኽእል ኣለዎ። እቲ ቆልዓ ካብቲ ሽቅሎት ዘለዎ፣ ካብቲ ፍርሒ ክወጽእ ኣለዎ። ምክንያቱ እዛ ካብ 3 ስጋብ 4 ብዝያዳ ድሸቐሉሉ ቆልዑት እዩ። ብዙሕ ድሓትሉ፣ ብዙሕ ክርድኦም ዝኽእል፣ ክርድኦም እዩ፣ ክጅምር እዩ ናይ ዓለም ነገር። ሶ እንዳለበሙ ስለ ዝኸዱ ዘለዉ ብዙሕ ሕቶታት ኣለዎም። እቲ ኣክት ዝገብርዎ ከማኒ ክላለ ክኽእል ኣለዎ። እቲ ድሓስብዎ ኣብቲ ኣክት እዮም ደውፅዎ። እቲ ባዘር ዝገብሮም ኣክት ገብርዎ እዮም። ሶ እቲ ኣክት እሲልካ ኣይኮነን ክረአ ኣለዎ። ሶ እቲ ገዛ እንታይ ከመይ ቀኒ ዋላ ከመይ ዘሎ እቲ ኩነታቱ የምክን ኣብቲ ኣክት ክረአ ይኽእል እዩ። ስለዚ ቆልዓ ስፔሻሊ ድሕን ስራሕ ኢልካ ኣጽኒዕካዮ ብዙሕ ነገር እዩ ድምህረካ። ቆልዑት ከኣ ሽኮሪናታት እዮም። ጽቡቕ ገይሮም ጋይድ ክግበሩ ግን ኣለዎም። ስለዚ እዛ ናይ ዝያዳ ክዛረበላ ዝደለኹ እዛ ናይ 3 ስጋብ 4 ብዙሕ ይሓቱ እዮም። ሕቶኦም ክምለሰሎም ኣሎ። እቲ ኣክት ዝገብሮ እሲካ ምጽዋት ኣይኮነን። ትርጉም ኣለዎ። ትርጉሙ ንዓታቶም ዕቤት ስለ ዝኾነ። እቲ ዋና እቲ ናይ ኣቦን ናይ ኣደን፣ ዋላ እቲ ቀርብ ዘሎ ነቶም ቆልዑት ምኩስኳስ ስለ ዝኾነ ብስነ ስርዓት ክኹስኮሱ ክኽእሉ ኣለዎም። ብስነ ስርዓት ክኹስኮሱ ከዓኒ፣ ሓሪቖም ክድቅሱ የብሎምን። ሶታት ክገብሩ ኣለዎም። ኮርዮም ክድቅሱ የብሎምን። ኢምፖርታንት ኣይኮነን ኮርዮም ክድቅሱ። ተቐጺዖም ክድቅሱ የብሎም። ኣብ ኣቀጻጽዓ ከዓኒ፣ ሓደ ዕድሚቶ ዶ ኮነ 1 ሚኒት፣ ኣኮርዲንግ ቱ ኣነ እኳ ኣይ ዶንት ኣፕሩቭ፣ ኣብቲ ሰዓት እቲ ክትቆጽዖ ንቆልዓ፣ ኣትሊስት ክዓቢ ክኽእል ኣለዎ። ካብ 4 5 ክትቆጽዖ ክትጅምር ኣለካ። ብምህራም ከማን ዘይኮነ እንተተኻኢሉ፣ ብደቓይቕ 4 ዕድሚኡ ድሕን ኮይኑ 4 ደቂቕ ኣብ ኮፍ ተብሎ ወይ ተጸግዖ ወይ ሕሰብ ኢልካ ትህቦ፣ ጽቡቕ እዩ። እዚኣ ቲንኪንግ ታይም ዝብልዋ ጽብቕቲ እያ። ኣነ ሰርሓላ እየ። ኣብ ንእሽተይ ንእሽተይ ኣብዩ ዝገብራ እየ እምበር፣ ጽቡቕ እያ ትሰርሕ። ክሓስብ እቲ ቆልዓ ኢንካሬጅ ትገብሮ እያ። ስለዚ ኣብ ክድቅስ ከሎ እቲ ቆልዓ ድሕን ሓሪቑ ኣሎ፣ ንምንታይ እንዳበኸየ ይድቅስ? ንምንታይ ጠምዩ ዝድቅስ? ንምንታይ ተረቢሹ ዝድቅስ? ኩሉ ነገር ወላ እኳ ሸምሸም ደይብል፣ ሽማሕማሕ ድይበል፣ ወላ ስብርብርብር ይበል፣ ንምንታይ እቲ ቆልዓ ኮሪ ዝድቅስ? ኖ፣ ቆልዓ ኮሪ ክድቅስ የብሉን። ሽዑ ሽዑ ተቐፂዑ፣ ተመቕፃዒ ወሲዱ፣ ተሓቒፉ፣ ተፋቒሩ ክድቅስ ክኽእል ኣለዎ። ስለዚ እቲ ቫልነራብል ታይም እዩ ንዕኦም፣ ከቢድ ሰዓት እዩ። ከምቲ ካልእ ዕድመታት ከማን ኣለና ንኸዶ። ስለዚ ናይ ብሓቂ ኣብዚኣ ጋይድ ክግበሩ ኣለዎም። ምኽንያቱ ብዙሕ ነገራት ኣለዎ ዝርብሾም። ሶ እዚኣ ብሕልፊ ምርግጋፅ ክርእየኩም እየ ፅባሕ ክብል ከለዎ እየ ክርእየኩም። ምናልባት ሓንሳብ ሓንሳብ ኩሎም ኣይኮኑን ዝዛረቡ ኦፐን፣ እቲ ድሓስብዎ ኣፈንድ ከይገብሩ ብጣዕሚ ሰንሲቲቭ እዮም ዝኾኑ። ስለዚ ባዕልኻ ፈሊጥካ ክትኣልዮም ክትክእል ኣለካ። እዚኣ ናይ ካብ 3 ስጋዕ 4 እቲ ዋይ ድብልዋን እዚ ኩሉ ኣክትን ክልለ ክኽእል ኣለዎ። ኣዜብ ቻው።